ሰላም ኣሕዋት፣ ኣብ ናይ ሎማዓንቲ ቪድዮና ካብ ንሪኦ ብኡ ገይሩ ሰርፕራይዝ ገይርዋ ሉል ባሕሪ ዝብል እዩ። ስለዚ ኣሕዋት ብዛዕባ እዚ ክንርኢ ኢና። እዚ ኸ እንታይ እዩ? ሕጂ ድማ ምስ 1000 ደቂ ተባዕትዮ እንተዘይደቀስኩ ኢላ ኣሻፈረኝ ትብል ኣላ። እንታይ ማለት? ብዛዕባ እዚኣቶምን ካልኦት ብዙሓት ነገራት ኣብ ናይ ሎማዓንቲ ቪድዮና ብሓደ ኮይንና ክንርኢ ኢና። ሰናይ ምክትታል። ዮው ሰላም ሰላም፣ ዝኸበርኩም ናይ ሮማይ ፊልምስ ዩቲዩብ ቻነል ቤተሰብ፣ ዝኸበርኩም ተኸታተልተይ፣ ሮማይ ናትኩም ተመሊሰ መፂአ ኣለኹ። እሺ ኣሕዋት፣ ሎማዓንቲ ዓብዪ ብስራት ሒዘልኩም መፂአ ኣለኹ። ማለት ዓብዪ ብስራት ኢሉ ንዓይሲ ዓብዪ ነገር ማለት እዩ ብጣዕሚ። እሱ ድማ እንታይ እዩ? ቻነልና ድሕሪ ክንደይ ናትኩም ሼር፣ ድሕሪ ክንደይ ናትኩም ላይክ 500 ሳብስክራይበር በፂሕና ኣሕዋት። ኣሕዋት ነዚ ድማ ብጣዕሚ እየ ለመስግነኩም። ማርያምን ሻላኻትኩም እዩ ኣብ ሳብስክራይበር በፂሕና ዘለና። ገና ሓሙሽተ በፂሕና ኣለና፣ 10 ክንበፅሕ ኢና፣ 100 እውን ክንበፅሕ ኢና። እንታይ ማለት? ማለት ንመን ደልዎ እዩ? ብምቕፃል ኣሕዋት ንኩላትኩም 5000 ሳብስክራይበራት፣ ንኩላትኩም 5000 ቤተሰብ ካብ ልበይ እየ ለመስግነኩም። ካብ ልበይ፣ ካብ ልበይ ድማ ልፈትየኩም። ካብኡ ድማ ኣሕዋት ሓንቲ ነገር ከይረሳዕኳ፣ ብውሽጢ መስመር ይኹን ኣብ ዩቲዩብ ኣብ ኮመንት ገለ ይኹን ሲ ማዘር ኣምፀልና፣ ማዘር ሓንቲ ሻዕ ብጫ ከምፂኻልና፣ ማዘር ኣምፀልና ልብል፣ ዋላ ብውሽጢ መስመር ይኹን ሲ ምስ ማዘር ቪድዮ ስራሕ ገለ ልብል ብዙሕ ኮመንታት ርእየ ነይረ። ብዚ ኣጋጣሚ እዚ ስለዚ ኣሕዋት ንስማዕማዕ። ሕዚ ነዛ ቪድዮ እዚኣ እንድሕር 1000 ላይክ ተእቲኹማ ምስ ማዘር ወይ ድማ ምስ ኣደይ ገራም ቪድዮ ክንሰርሐልኩም ኢና። ቃል ትኹን። ሕዚ ናብ ቪድዮና ክንኣቲ ኢና ኣሕዋት። ቅድሚ ናብ ቪድዮና ምንታይና ግን ነዚ ቻነል እዚ ሓድሽ ዝኾንኩም ሰባት ተሃሊኹም ሳብስክራይብ ብምግባር ቤተሰብ ኩኑ። እዛ ቻነል እዚኣ ትሪእዋ ኣለኹም 5000 ሕፂና ኔና። ካብዚ እንድሓር ምቁስቋስ እዩ ወይ ድማ ምጉያ እዩ። ሕዚ ናብ ቪድዮና ክንኣቲ ኢና። እስካዕ መጨረሻ ቪድዮና ምሳኹም ክትከታተሉ ብኽብሪ ይሓትት። ሰናይ ፃንሒት። እሺ ኣሕዋት፣ እስተ መጀመሪ ቪድዮና ክኾነና ብዚኣ ክጀምረኩም። እንታይ ኢሉ ኣሎ? ከምዚኣ ትገብር ዝነበርካ ኢድካ ንላዕሊ። እሺ እንታይ እዩ? ኣሕዋት እዚ ነገር ፈሊጥኩሞ ዲኹም? እስቲ ትፈልጡ ኣብ ኮመንት ጸሓፉ። እሺ ኣሕዋት፣ እዚ ነገር እዚ ከይበልዐ ዝዓበየ እኒኦ ኢለ ይሓስብ። ምክንያቱ ኩላህና ብቁልዕነትና በሊዕና ኢና። ሓፍትና እኳ ብዓባያ እያ ትበልዐላ። ዝተበልዐላ ነገር እንታይ ምዃኑ ትፈልጡ ሰባት ተሃሊኹም ግን ኣብ ኮመንት ኣቲኹም ትር ጸሓፉልና። እሺ። ሰላም። ሰላም። ትፈልጦ እዛ ናይ ሕጂ ብጣዕሚ ከምዚ ኣይብልን እዩ፣ ብቐሊል ክወፅእ ይክእልን እዩ። በእውነት? ሕጂ ሓድሽ ስራሕ ጀሚረ ማለት እዩ። እንታይ? ናይ ፍንጫ ናይ ግድን ክትውፅእ ኣለኪ ኢሎምኒ። እና ንዝረኣኽዎ ነገር ብክልተ ጥረጥ ከምዚ ዓይነት ፈትሊ ጌርክን ክተውፅኦ ትኽእላ ኢኽን። ፍኽሰት። እሺ። ፍኽሰት ይበሃል እዚ ፍኽሰት። ቀበጠ ዘምፀኣው ቀበጠ። ኣይ ናይ ኣደይ ናይ ኣቦይ። ዝኹሉ ገይረ እንድሕር ተሰሪሑ ግን ትወፅኒ ኣጆኺ። ኣረና። ኧረ ሪኣክሽን። ስራሕ። ስራሕ። ዝሓፍተይ ኣጨኒቕክኒ ጸኒሕኺ። ንልተወሰነ ደቂቃታት ተጨኒቓ። ማለት ትወፀላ ዶ ትኾን ኣይትወፀላ ዶ ትኾን? ካብኡ ከዓ ወየ ስራሕ ክኣቱ ኢልኽሲ ተጨኒቓ። ግን እንኳዕ ወፀት። እንኳዕ ወፀት። ሰበይቲ ሓይሊ መብራህቲ። እሺ። ሰብኣይ እንታይ ኮይኑ ብዘይሎም ኣዶንግዩ? ሕጂ እኮ 7 ሰዓት ኮይኑ ኣሎ። ሕጂ እኮ ምስ ሓንቲ ጓል እኮ እዩ ዘሎ። ጠርጥሪ፣ እመኒ። ማረ። ኣበይ ኣለኻ? ኣብ ስራሕ ኣለኹ። ኣብ ስራሕ እንድሕር ሃሊኻ? ሓይሊ መብራህቲ ይሰርሕ ማለት እዩ ዝሓውና። እሺ። እስኪ እታ መብራህቲ ኣጥፍኣያ። ዋ። ኣታ ዘይጣዕም። እሺ፣ ኣጥፍአልካ እየ ሕጂ። ኣጥፍአላ። ወይ ጉድ፣ ይጥፍኦ ኣሎ። ዋ። እስኪ ሕጂ ድማ ኣብርሃያ። ሕራይ በቃ፣ ጽቡቕ ምሳሕ ይጽበየካ ኣለኹ፣ ማዕረይ ቀልጢፍካ ንዓ። ወየ፣ ወየ፣ ወየ። ኣሕዋት ጉድ ረኺብና ማለት ፍቑራት ኣብዚ እሱ ከሐጉሳ ከብርሆ ከጥፍኦ፣ ከብርሆ ከጥፍኦ ከሎ ኣብዚ ሓንቲ ፀብሒ ንምስራሕ ክልተ መዓልቲ ሙሉእ ኢሉ ወስደና ዘሎ። ዋየ፣ ናበይ ኢና ንኸዶ እንዶ? ኣሕዋት፣ እዛ ቪድዮ እዚኣ ከርእየኩም ዓቕልኹም ግን ሰብስቡ፣ ማለት ከይትፃረፉ። ረእዩ መጀመርያ። ተወፂዕኹም ኢኹም ኔኹም፣ ሓዳር ለይብልኩም፣ ው፣ ቆብላል ትብለኹም ፀሓይ ምድሪ። ሓዳር ግበር፣ ኣይ፣ ሓዳር ጌርኩም ማለት ድዩ እዞም ኣሕዋተይ? ማለት ሓዳር ጌርኩም? ቆሊ ትብል። ከቢድ እዩ ኣሕዋት፣ ናሎሚ ትውልዲ ቆልዑ ትሪእዎም ዶ ኾንኩም? ኣነ እኮ ዋላ እኮ ናሎሚ ትውልዲ ቆልዓ እኮ እየ፣ ግን ዝበኣሱ፣ ዝበኣሱ ትሪእዎም ዶ ኾንኩም? ተወፂዕኹም ኢኹም ኔኹም፣ ሓዳር ለይብልኩም፣ ው። ስለዚ እዞም ኣሕዋተይ እንታይ ዶ ክብሎም ደሊ ኣሕዋት፣ ናይ ኣዴኹም እንጀራ ሲ መጀመርያ ጥዑይ ገይርኩም ብልዑ። ኣብ ገዛኹም ጽገቡ። እምበይ ሓዳር ኣብ ብሎኬት ተጸጊዕካ ሓዳር። ዘይድገም መምህር። እሺ። ናዚ መምህር ድያ እዛ ነገር? እዛ ዝተሰምዐት ድምፅስ ናዚ መምህር ድያ? ቲቸር ባዕልኻ ዋ። ኣረ ቲቸር ባዕልኻ ኢኻ ሞሊቓትካ እኮ። ወይ ድማ ኩላኹም ወለድኹም ክተምፅኡ ኢኹም። ኣረ ንሕና ኣይኮናን መምረይ ዋ። እንታይ ኮይንካ ንስኻ ዘይትኸውን? ንስኻ እንተዘይኮንካ ካልእ ሰብ ትፈልጥ ኢኻ። ተላ ለውጣኒ። ፎእ! ጨነውቲ። ኣነ መምህረይ፣ ኣነ። ጎበዝ፣ ሮዳስ ጓል ኣውፅዮ፣ ተለበሊ። እዋ፣ መን እዩ ጠሪጡ? ተሰኪፈኪ እምበር ንስኻ ኢኻ ጠሪጥካ። እ? ንስኻ ኢኻ ጠሪጥካ። ጎበዝ ጓለይ፣ ያንጨውጭውላ። እዚኣ ጥራሕ ትከታተለኒ እያ። ካልኦት ኩሎም ኣስተውዕሉ። ይፍትነኩም እየ ዘለኹ። ሓዙኒ። ሓዙኒ ብደንቢ። ኣሕዋት፣ እዚ ዘይድገም መምህር ብቻ ዘይኮነ፣ ዘይደጋገም መምህር እዩ። ማለት ዝተፈጠሩ ሓደ ሓደ ፋውላት ናብ ጽቡቕ እዩ ዝቕይሮም። ትከታተሉኒ ኣይነበርኩም እዩ ማለት እዩ። ኣነ ጠሪጠ ይፍትኑ። ካልኦትኩም እውን ኣስተውዕሉ። ይፍትነኩም እየ ዘለኹ። ሲንግል ፎር ላይፍ። እሺ። ፍቕረይ፣ ሎማዓንቲ ፍሉይ መዓልቲ እያ። ዋው፣ ናይ ፍቕሪ ሕቶ። እውነት፣ ቀለበት፣ ቀለበት፣ ቀለበት። ኣብ ሓዳር ዘለዉ ሰባት ይጨቃጨቁ ኣለዉ ማለት እዩ። እሺ። ውይ፣ ኧረ እንታይ ኢሉ ገብረ ኣነስ ወርሓ ክፍሊት እኮ ኣኺሉኒ። ወርሓ። ዲኻ ዕያል ግዜኦም ከጽልኦ ባጃ። ባይ። ወይ ሓወይ። Bombastic side eye. Criminal offense. ሓሳኻ ቀይሩ፣ ኣይዋፅእ። ፕራንክ እኮ እዩ። ፕራንክ እኮ እዩ ነይሩ። 3 ዓመት ምሳኻ ዝጸናሕኩ ፕራንክ ስጋ። ባይ ዳይፐር፣ ቦርሳ፣ ምግቢ፣ ብልዒ፣ ባይ፣ ባይ፣ ሲንግል ፎር ላይፍ፣ ባይ። ኔኻ ተኣምር። ሓደ ክባዝ ሓወይ፣ ሲንግል ፎር ላይፍ። ሲንግል ፎር ላይፍ፣ ባይ። ሲንግል ጸሊእና ህንዴ ነገርና መከተናስ ሲንግል ትድግፍ። እሞ እዞም ተመርዕዮም ዘለዉ ኣሕዋትና እንታይ ይገብሩ? እሺ፣ ፋትሑ። እንታይ ማለት? ምስላታት ትግርኛ፣ እሺ። ሰላም ሰላም ቤተሰብ፣ ከመይ እኒኹም? ያው ቃሉ ሙሉ ኢና። ሎማዓንቲ ድማ ምስላታት ትግርኛ ፓርት 1 ሒዝናልኩም መፂና ኣለና። እዎ። ክንጅምር ከለና፣ እንታይ እዩ ዝበሃል ምስላ እኒሄ? ካብ ጉይ መዓል ክሳድ መሓዝ። እንታይ እዩ እዚ? እንታይ ማለት እዩ? መን ጉይ ኢልካ ትጀምር? መን ጉይ ኢልካ? መጀመርያ መን ጉይ ኢልካ ኮፍ ዘይትብል። ድሕሪ ኮፍ ኢልካ፣ እዋ። ዙላዕ ይመፀልካ፣ እዎ። ትበልዕ፣ ትሰቲ፣ ትድቅስ። ተወዲኣ። እንታይ ጉይ? ካብኡ ከዓ መጉያይካ ከይተረፈ ከዓስ እግሪ እንዲ ዘቐርበካ፣ እዎ። እግሪ ትሕዝ እምበር እንታይ ናብ ክሳድ ዘዝልል ኣለካ? ብራዘር፣ ካብ ጉይ መዓል ክሳድ መሓዝ ዝበሃል ምስላ ይስተኻኸለልና። ይስተኻኸል ኣሕዋት፣ ይስተኻኸል ትብሎ ኮመንት ኣብ እስኹም ጸሓፉ። እዎ፣ ብቫይር ረአየልና፣ እዚ ነገር እዚ ኣስተኻኽሉ። እዎ። ቅጽል ከለኹ እንታይ እዩ ዘሎ ካሊእ? ዓንጾ፣ ዓንጾ ንማዕጾ። እንታይ ገይሩ ማዕጾ? ማዕጾ እንታይ ገይሩ? እንታይ ኣቢሱ? ማዕጾ እንታይ ገይሩ? ማዕጾስ እንታይ ዝገበረ ነገር? ምንም። ማዕጾ ክፈት ኢልካዮ ይኽፈት። ይኽፈት። ተዓጺኻ ይዕጾ ማዕጾ። ይዕጾ። ጸገም ተሊኪ፣ ኣነ ጸገም፣ ጸገም ተሊካ ወይ ጸገም ተሊካ፣ ምሳኻ ተሊኪ፣ ምስ ጸገም፣ ኣነ ጸገም ተሊኒ፣ እዎ። ምሳኻ ይውድእ። እዎ። ኣነ ምሳኻ ጸገም ተሃሊኒ፣ እዎ። ምሳኻ ይውድእ እምበር፣ ማዕጾ እንታይ ገይሩ? ማዕጾ ከፊትካ ይኽፈት፣ ካብ ሓደጋ ይከላኸል። ካብ ሓደጋ ይከላኸል። ስለዚ እዛ ምስላ እዚኣ ኣስተኻኽሉልና። እዎ። ሕጂ እውን ሓደ ሓደ ወሲድካ ምንም በቃ ሴንስ ዘይወሓጥ ምስላታት ኣለዉ። እዎ። ክንቅጽል ኢና። ክንቅጽል ኢና፣ ክንውስኽ ኢና። እዎ። ትልዎ ተሊኩም ድማ ሓደ ሓደ ኣስተኻኽለሉ ምስላታት ትልዎ። ምስላታት ሃሊ ድማ እሺ። ኣብ ኮሜንት ጸሓፉልና። እስቲ ኣነ ድማ ካብዘን ዝፈልጠን ምስላታት ክትስተኻኸል ዝግባእ እየ ዝሓስባ ሓንቲ እያ። እሱ ድማ እንታይ እያ ነበረት? ዘይሓፍር እያ ሽሙስ ገብረ ማርያም ሽሙ ድብል ምስላ እኒኦ። ምንም የርደኒ ኣነ እዚ። ስለዚ እዚኣ ትስተኻኸለልና። ወይ ሽም ይቀየር ወይ እዚ ድሙ ይውፃእ። እሺ ኣሕዋት፣ እስቲ እዛ ሓፍትና ንስምዓያ። ማለት መልእኽታ ንሓደ ሰብ እዩ። ንስምዓያ። ኣቱም ሰብ፣ ደሕና ዲኹም? ደሕና ኢና፣ እግዚኣብሔር ይመስገን ዝሓፍተይ። ረኣዩ ደይ። ኣቤት። ኣብ ሓደ ሓደ ገዛ ሰብ ሓዳር ዘለኹም ሰብኡት ማለት እዩ። እዎ። እንታይ እዩ? ኣብ ሓደ ሓደ ገዛ ዘለኹም ሰብ ሓዳር ሰብኡት፣ ስምዑ። ብልሓትኩም እዩ ዶ ምስ ኣንስትኹም ናብ ደገ ምውጻእሲ እዎ። ከምዚ ዓብዪ ነገር ምሽካም ጌርኩም ምስምዐኩም? ዋ፣ ናብ ዝኾነ ይኹን፣ እ? ናብ ጉዳይ ይኹን፣ ናብ መርዓ ይኹን፣ ናብ ዝኾነ ይኹን፣ እታ እዎ። ኣታ ናብ ተዝካር ይኹን ናብ ጸበል ማለት እዩ። ሰበይትኹም ሕቑፍ ኣቢልኩም ድግፍ ኣቢልኩም ዘይትኸዱስ እንታይ ኢሉ ሕመኩም? እሳተን ከምኡ ጌርኩም እንተትኸዱ ደስ ምበለን። ዋ፣ እሺ። ኣታ እንዲኹም ሓደ ሓደ መርዓ ጸዊዕኹምሲ ኸድንድንድን ዝንጥጥ ምስ በልኩምስ ይኸድ ኣለኹ ሰዓበኒ። ደድሕሬኻ ትስዕበካ እስኻ ቅዱስ ሚካኤል ዲኻ ቅዱስ ገብርኤል? ውይ! ቆልዑ ተሊኦምማ ሓደ ጎለላ። ሒዝክዮም ንዒ። ንስኻ እንታይ ክተንጠልጥል? እሺ። ብሓደ እንዶ ጸዊዕኩም ብሓደ ደይትኸዱ። በል ኣመሓይሽ ጨለዋ። ኣመሓይሽ፣ ኣመሓይሽ፣ ኣመሓይሽ። እሺ ኣሕዋት፣ ዝሓፍትና ምስ ሰማዕናያ እያ ማለት፣ እዚ መልእኽቲ እዚ ብቲክቶክ ሰሪሓቶ እምበይ፣ ንመን ድዩ መሲልኩም? ንሰብኣያ እዩ። ተወዲኡ ማለት፣ ኣመሓይሽ፣ ኣመሓይሽ። ኣመሓይሽ፣ ኣመሓይሽ፣ ኣመሓይሽ። ስለዚ ነዛ ሓፍትና እዚኣ ሰብኣያ እንድሕር ትሰምዓና ኣለኻ ተሃሊኻ፣ ታንኳ ሒዝካ ለይትኸድ። ነዛ ሓፍትና ሒዝካያ ናብ ደለኻዮ ነገር ለይትዛወር። ንምንታይ ኢኻ ሰዓመኒ ትብል እስኻ? መልኣኻ ዲኻ? ዋየ፣ ናበይ ኢና ንኸዶ እንዶ? እቶም ሰባት ካብዛ ዓለም ጠፊእናስ ናበይ ኢና ክንከይድ? ናበይ እዩ ዝኽየዱ? እዛ ትሪእዋ ዘለኹም ጓል ሌሊ ፊሊፕስ ትበሃል ጓል 23 ዓመት ክትኮን ከላ ናይ ኦንሊፋንስ ፋይቶት እያ። ሕጂ ድማ ምስ 1000 ደቂ ተባዕትዮ እንተዘይደቀስኩ ኢላ ኣሻፈረኝ ትብል ኣላ። እቲ ዘሕዝን ድማ 5000 ምስ 1000 ደቂ ተባዕትዮ? ሲቪ እትዮም ኣለዉ ስራሕ ተቖፂሩለይ ማለት እዩ። ካብኣቶም ድማ 1000 ተመሪፆም ኣብ ውሽጢ 24 ሰዓት ምስዞም 1000 ደቂ ተባዕትዮ ርክብ ክፍፅም እየ ኢላ ሪኮርድ ክሰብር ትብል ኣላ። እንታይ እዚ ኣሕዋት፣ በስመ ኣብ ወመንፈስ ቅዱስ። ኣሕዋት ኦቨር ኣክት ይኾነ እዚ። ኖ። 1000። እንታይ ድዩ? እንታይ ድዩ? እንታይ ድዮም ገብሩ? እንታይ 1000? ዝሓፍቲ እንታይ ሓሲባ? እቲ ዘሕዝን ድማ ስድርኣ ነዚ ሳፖርት ገብርዋ ምዃኖም። ብፍላይ ኣዲኣ እንታይ ዓይነት ኣደ እያ? ማዕረ ክንደይ ንጓላ ከም ንብረት ጌራ ትሪኣ ኣላ ማለት። ኣብዚ ማስ ሚድያ ድማ ብጣዕሚ መዛረቢ ኮይና ኣላ። ብፍላይ ብደቂ ኣንስትዮ ማዕረ ክንደይ ውርደት ንዕቀት ኣብ ደቂ ኣንስትዮ ትገብሮ ከም ዘላ። እዚ ብጣዕሚ ኣፀያፍን ኣነዋርን ተግባር ድማ ዓለም ሙሉእ ኣዛርብ ኣሎ። ብጣዕሚ ተገሪሙ እዩ ዘሎ። ከምዚ ትሪእዎ ዘለኹም ኣብ ዝሓለፈ ምስ 100 ደቂ ተባዕትዮ ደቂሳ ከም ብጣዕሚ ተነይታ ዝተዛረበትሉ እዩ። ሕጂ ድማ ናብ 1000 ሪኮርድ ክሰብር እያ ትብል ዘላ። በስመ ኣብ ወወልድ ወመንፈስ እስቲ ኣምላኽ ካብዚ ነገራት የውፅኣ። ብጣዕሚ ዘሕዝን ነገር እዩ። ብፍላይ እዚ ኦንሊ ፋንስ ዝበሃል ንወዲ ሰብ ስፔሻል ንደቂ ኣንስትዮ ናብ ንብረት ዝቕይረን ዘሎ እዩ። ምክንያቱ ልክዕ ከምዚ ናይ ኔትፍሊክስ ሳብስክሪፕሽን 10 ቅርሺ 5 ቅርሺ እንዳኸፈለ እቲ ዘይረብሕ ገንዘብ ክብላ ህይወተን ነባላሽዋ ማለት እዩ። እቲ ዘሕዝን ድማ ሓበሻ ደቂ ኣንስትዮ ኣብዚ ኣለዋ ኣፈን መሊአን ኣብ ቲክቶክ ዝዛረባሉ እየን። ሶ ፕሊስ ንፀየፎ ነተን ኣሕዋትና ድማ። ኣሕዋት፣ ብዚ ዓይነት እዚ ተቐፂልና ገና ምስ 1 ሚልዮን ኣወዳት ክትብል እያ ዝሓፍትና እዚኣ፣ ማንም ድመልሳ የለ። ዋየ፣ ናበይ ኢና ንኸዶ እንዶ? እሺ ኣሕዋት፣ እስቲ እዚኦም ንረአዮም እንታይ እዮም ገበሩ ኣለዉ? ኣወዳት እዮም። ኣበይ ሒዝዎም እዮም? ናይ ወሪድኻ ብራዘር። ንዓባዝር ናበይ ብሮ፣ ናበይ? ንምንታይ? ዋይ ኣነ። ኣሃ፣ ጫማ ርእይዋ ድያ ትኾን እዛ ፖይንት? እሺ። ደጊምዋ። እንታይ ኢና እሞ ክንብሎም? ሓዳርኩም ይባርከልኩም፣ ውለዱ ክበዱ ኣይበሃል እዩ ኣሕዋት፣ ኣይበሃል፣ ኣይበሃል። ስለዚ እሱ ኢና ንቐፅል። ትማሊ ናይ መኪና ሓደጋ ኣጋጢሙኒ። እሺ። ፈጣሪ የውፂኒ። ብዙሕ ግዜ ተመስገን ምባል፣ ንሎሚ ምንባር፣ ብለለካ ነገር ምሕጓስና፣ ህይወት ሃምዙ ንፅበዮ ይኾነ ወይ ሃም ንሓስቦ ይኾነ ነገራት ብፍጥነት ሃመይ ሃም ዝቕየሩ ኣይንፈልጢ ይብለኩም ኩሉ ግዜ ነው። ላይክ ተመስገን ምባል ፅቡቕ ይብለኩም። ከምዚ ዓይነት ነገራት ስለ ዝጋጠሙ እዩ። ትማሊ ናብ መወዳእታ ክኾን ይኽእል ነይሩ። ዓብዪ መኪና እዩ ነይሩ፣ ላይክ ክገጨኒ ኢሉ ነይሩ። ግን ፈጣሪ ኣውፂኒ ነው እና ብልገርም ምሸት እየ ናሕለፍኮ ነይረ። ምስ ዝኾነ ዓርከይ ፅቡቕ ታይም ናሕለፍና ነይርና፣ you know፣ ላይክ ሕጉስ እየ ነይረ ብጣዕሚ። ከምዚ ዓይነት ነገር ካብ ኣጋጢምኒ፣ ነገራት ብቕፅበት ሃመይ ሃም ዝቕየሩ ኣይንፈልጢ። እና እንታይ ክብለኩም ደልየ፣ ተመስገን፣ ተመስገን በሉ፣ ሎማዓልቲ ንበሩ፣ ሎማዓልቲ ህይወት ብደንቢ ፅገቡ፣ you know፣ ላይክ ኣፍቅሩ፣ ሰባት ፍቕሪ ሃቡ፣ ፅልኢ ተሸኪምና ከምዚ ክንሓልፍ ተለና ፅቡቕ ኣይኮነይ፣ ቂም ተሸኪምና ክንሓልፍ ተለና ከም ፅቡቕ ኣይኮነይ፣ ሎማዓልቲ እናማረርና ክንሓልፍ ተለና ፅቡቕ ኣይኮነይ። ዋላ ከምዚ ኣጋጢሙኒሲ ተመስገን፣ ኣብ ህይወት እኒኦኹ፣ ኩሉ ነገር ይትካእ እዩ። ኣነ እዩ ክትካእ ዘይኽእል። ትኽክል። እና I don't know፣ ሞቲቬት ተግበረኩም ኢለ እየ ሼር ገይረኩም እዚ። እሺ ኣሕዋት፣ ዝሓውና ምስ ሰማዕኩምዎ እዩ። መጀመርያ ነዚ ሓውና እንኳዕ ፈጣሪ ኣትረፈካ ክብሎ ይደሊ። ብምቕፃል እንታይ ኢና ንዕዘብ ካብዚ? ፈጣሪ ክትነብር ኢኻ ተይልካ ማንም ክመልሰካ ዝኽእል ሓይሊ የለይ። ፈጣሪ መዓልትኻ እያ ኣብዛ ሰዓት እዚኣ ክትሞት ኢኻ ተይልካ ድማ ምንም ዝመልሰካ ነገር የለይ ካብ ሞት ማለት እዩ። ስለዚ ኩሉ ግዜ ተመስገን ንበል። ዝፍጠር ነገር ኣይንፈልጢ። ሕዚ ድሕሪ ተወሰነ ደቂቃ እንታይ ምኾነ ኣይንፈልጢ። ብቻ ነመስግን። እዛ ለላ ሞመንት ኣመስጊና ንሕለፋ። እሺ። ተምሃር ተምሃር ይብሉና ወለድና፣ ተማሂሮም ከም ዝሓለፈሎም። ካብ ብኮሮና ጀሚርና እስካብ 2015 ስለ ዘይተምሃርና፣ ሕጂ እውን ኣይንመሃርን። ኣይንመሃርን። እዚኣ ምፉራፍ ትሓትት ተኾይና፣ ትምህርቲ ገዲፍና ክንፍሩፍ ኢና። እሳ ጥራሕ እኮ እያ ትሓትት። ሻንጣኻ ጠቕሊልካ ኩለኻ ገገዛኻ ኺድ። ካብዚ ዩኒቨርሲቲ ዝውፃእ መከራ ሓጢኣት። ሕደግ ባዝ ሓወይ። ማለት እዛ ዓዲ ንመን ድያ ትፅበላ? ከም በዓል ስኻ ዝበሉ ተማሂሮም ዓዲ ክልውጡ፣ ሓኪማት ክኾኑ፣ ኢንጂነራት ክኾኑ እናተፀበየትስ ክንፍርፍ ኢና ክትብል? ተመለስ። ተመለስ፣ ተመለስ፣ ኣይዋፀካ እዩ ዝሓወይ። ጸሎት ናይ ደቂ ኣንስትዮ፣ እሺ። ውይ፣ ኣታ ኣምላኸይ። ምኮትስ ከይበልኩ። እሺ። በጃኻ ኢለካ ዝቦርሳይ ብገንዘብ ምልኣዮ። ዋ፣ ኣምላኽ ባንኪ ይሰርሕ። ኣምላኽ ባንኪ ይሰርሕ። ብየማነ ጸጋመይ ብሰራሕተኛታት ተኸቢበ። ሜክኣፕ እንዳገበራለይ። ብድሕሪኡ ከዓ ሜክኣፐይ ከይባላሾ ሕብስቲ እንዳኮለሳኒ እንዲ ሓሊመ። ኣሕዋት፣ እዛ ሓፍትና ጸሎት ድያ ትገብር ተላ ወይስ ትሓልም እያ ደላ? እንታይ እዩ እዚ ጉዳይ? በጃኻ ኢለካ ኣታ ኣምላኸይ ከም ትምኒተይ ግበረለይ። ገብረልኺ። ድሓር ከዓ ካብ ገሊኦም ነዃላት ጁባ ሰብ ፋታ ገላጊልካ ህብትም ዝበለ ሰብኣይ ፍጠረለይ። ኣብዚ ዘለኻ ጸሎት ኣቲ ኣፕሊኬሽን ዲኺ ክትጽሕፊ ዘለኺ ዋላ ጸሎት ኢኺ ክትገብሪ ዘለኺ? ኣይ ንሕናስ ምስ ሙሉእ ጁባና እንዲና መጺናኪ ኣንኪልኪ ደርቢኽና ዘለኺ፣ እ? ንዕኦም ከዓ ተንኩልዮም። ወዲካ? ሓንቲ ነገር ክነግረኪ ሊዱ ሓፍተይ፣ ኣነ ፈትወኪ እንድየ ሊዱ፣ እስኺ ጸዋርየ የኽብረለይ ኢልኪ ጥራይ ጸሎት ግበሪ። ብጀካይ ወላ ሓደ ዝጸረኪ ሰብ የለን። ኣሕዋት ትሰምዑ ኣለኹም ኢኹም። ናዋልድ ኣሕዋትና ጸሎት ፕሮሰስ ስለ ዝበዝሖ እዩ። ብዙሕ ነገር እዩ ዝጥየቕ። ናወዳት ጸሎት ግን ሓንትና ሓንቲ ጸሎት እያ። ብፍላይ ድማ ና 80% ዝኾነ ወዳት ጸሎት ሓንቲ እያ ፍልጥቲ እያ። ንሳ ድማ እንታይ እያ? 40 ሚልዮን ገለ ዝኾን ቅርሺ ሃበኒ ጎይታይ። ተወዲ 40 ሚልዮን ገለ ዝኾን ቅርሺ ትወሃብ ማለት ብዘን 40 ሚልዮን ጌርካ ለለካ ነገር ተማልእ፣ ስድራኻ ትሕግዝ፣ መኪናኻ ትገዝእ፣ መኪናኻ ገዛኻ ትገዝእ፣ ገለ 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 ነገር። ናዋልድ ኣሕዋትና ግን ፕሮሰስ በዚሕዎ ንእሽተይ። ሸውዓት እስቲ ካብዚ ምቕጻል ድማ ዘመን ኣለምሰገድ ንሉል ኣብ ዱባይ ሰርፕራይዝ ገይርዋ እናተባሃለ እዩ። እስቲ ዝኾነ ቪድዮ እኒኦ ብሓደ ንረኣዮ። ስለዚ ሉል ቴድሮስ ድማ ኣብዚ ሕዚ ሰዓት ካብ ኣዲስ ኣበባ ከም ዝወፀት ይፍለጥ። ቅድሚ ካብ ኣዲስ ኣበባ ካብ እትወፅእ ዳርጋ ሸውዓተ መዓልቲ ወይ ሸሞንተ መዓልቲ ኮይንዋ ኣሎ ማለት እዩ። ካብ ኣዲስ ኣበባ ወፂኣ ካብ እትወፅእ ካብ ኣዲስ ኣበባ ማለት እዩ። እንተኾነ ግን ሉል ቴድሮስ ኣብዚ ሕዚ ሰዓት ኣብ ዱባይ ከም ዝትርከብ፣ ዱባይ ድማ ዝኸደትሉ መንገዲ ሓደ ነቲ ናይ ፊልም ቀረፃ ዘለዋ ምዃኑ እዩ። ብምቕፃል እውን ዘመን ኣለምሰገድ እውን ቅድሚ ሓደ ወርሒ ኣቢሉ ኣብ ዱባይ ከም ዝነበረ ይፍለጥ። ኣብ ዱባይ ዳርጋ ሓደ ወርሒ ዝኣክል ሕሊፉ እዩ። ይመላለስ እዩ ናብ ዱባይ እንተኾነ ብብዙሕ ነገራት ይኸድ እዩ። ናይት ክለብ ዝነበረ ወጥሪ ግን ሉል ዝብል ደርፊ ብምድራፉ ድማ ኣዝያ ከም ዝተሓጎሰት፣ ኣብ ገጻ እውን ከም ዝበርሃ፣ እቲ ሰሓቓ እውን ወሰን ደረትን ከም ዘይብሉ እዮም ኣብቲ ቦታ ዝነበሩ ዘመላኽቱ። ስለዚ ሉል ባሕሪ ኢሉ ዘውፅኦ እዚ ሙዚቃ እዚ ንሉል በዓላ ንባዕላ ዝደረፎ ድዩ ወይ ንሳ ናይቲ ድራማ ርእሲ ድዩ ዝብል ድማ ብዙሓት ኣወዛጋቢ ኮይኖም ይርከቡ ማለት እዩ። በቲ በለ በቲ ግን እቲ ናይ ሙዚቃ ርእሲ ብኡ ገይሩ እዩ ሰርፕራይዝ ገይርዋ። ሉል ባሕሪ ዝብል እዩ። ስለዚ ሉል ድማ ከም እንፈልጦ ኮና ናይ ሉል ከመይ እዩ እንታይ እዩ ሉል ኣበይ እዩ እንትንትነሉ ጉዳይ ዘይኮነ፣ ብቻ ግን ኣብቲ ናይ ዱባይ ከይዱ ብዚ ናይ ሉል ዝብል ደርፊ ከይሓሰቦ ከም ዝደረፈላ እዩ። ንሳ ድማ ብዚ ደርፊ እዚ ከም ዝተሓጎሰት ኢሉ እውን ከም ዝፈተየቶ፣ ነቲ ሰርፕራይዝ ግን ትፈልጦ ከም ዝነበረት ግን ከዓ ግዜኡን ሰዓትን ኣይበፅሐን ኢላ ትኣምን ብዝመስል መልክዑ እያ እቲ ዘስተማቐረትሉ እቲ ሓቂ ይብሉ ማለት እዩ። እሺ ኣሕዋትና፣ ሎማዓንቲ ቪድዮና ነዚ ይመስል ነይሩ። ቀጻሊ ብኻልእ ቪድዮ ከዓ ንጋነ። ይመችኹም።